ነብሎ ኣለና። ኣብዚ ቦታ እዚ ክበር፣ ኣብዚ ቦታ እዚ ክበር፣ ኣብዚ ቦታ እዚ ክበር፣ ኣብ ማእከልና ክበር። ኦ ሃሌሉያ፣ ኣብ ህዝብኻ ክበር በኢየሱስ ክርስቶስ ሽም። ሎማዓንቲ ሓይሊ ጸልማት ይንቀጥቀጡ። ንሕና ኣብዚ ቦታ እዚ ብምህላውና፣ ንሕና ብምሕጓስና፣ ንስኻ ኣብ ማእከል ህዝብኻ ብምኽባርካ ጎይታ፣ ሓይሊ ጸልማት ይንቀጥቀጡ። ኣርዑት ዘበለ ሓሸምሸም ይበል። ኣርዑት ዘበለ ይሰባበር በዚ መዓልቲ እዚ። ኣርዑት ዘበለ ይሰባበር። ንስኻ ጎይታ ጎይቶት ስለ ዝኾንካ፣ ንስኻ ኣምላኽ ኣማልኽቲ ስለ ዝኾንካ፣ ናይ ህዝብኻ መራሒ፣ ናይ ህዝብኻ ጎይታ ስለ ዝኾንካ፣ ሎማዓንቲ ኣብዚ ቦታ እዚ ጸልማት ከም ዘይሰርሕ፣ ሎማዓንቲ ኣብዚ ቦታ እዚ ሓይሊ ጸልማት ከም ዘይዓዪ ንስኻ ስለ ዘለኻ ተመስገን። እግዚኣብሔር ብርሃነይ እዩ። እግዚኣብሔር ብርሃነይ እዩ። ሃሌሉያ። እግዚኣብሔር ብርሃነይ እዩ እስከ በሉ። እግዚኣብሔር ብርሃነይ እዩ። እግዚኣብሔር ብርሃነይ እዩ። እግዚኣብሔር ከውሐይ እዩ። እግዚኣብሔር ሞገሰይ እዩ። እግዚኣብሔር ሓይለይ እዩ። እግዚኣብሔር ጸግዐይ እዩ። ነመስግነካ ኣለና ጎይታ። ክብሪ ንዓኻ ይኹን ብሽም የሱስ። ክብሪ እስከ ሃቦ ነዚ ኣምላኽ እዚ። ሃሌሉያ፣ ሃሌሉያ። ሎማዓንቲ ንኣምላኽ ዕጽፊ ክብሪ እዩ ዝግብኦ። ኣሜን። ክብሪ እስከ ሃብዎ። ሃሌሉያ። ዕልልታ ዘለኩም፣ ጣቕዒት ዘለኩም ንጎይታ እስከ ክብሪ ሃብዎ። ሃሌሉያ፣ ሃሌሉያ። እንቋዕ ሓጎሰኩም፣ እንቋዕ ሓጎሰኩም። ብማሕበር እንቋዕ ሓጎሰኩም፣ ብውልቂ እንቋዕ ሓጎሰኩም፣ ብፋሚሊ እንቋዕ ሓጎሰኩም። ሃሌሉያ። ኣብዚ መድረኽ እዚ ደይብካ እንቋዕ ሓጎሰካ ወይ ድማ ኣብዚ መድረኽ እዚ ደይብካ ቀሊል እዩ። ሓቀይ ዝሓለፍኩሞ ግን ንስኻትኩም ኢኹም ትፈልጥዎ እሞ እንቋዕ ሓጎሰኩም። ኣሜን፣ ኣሜን። እንቋዕ ሓጎሰኩም። ጸላኢ እንዳሰምዐ እንቋዕ ሓጎሰኩም። ኣሜን። ኣየራት እንዳሰምዐ እንቋዕ ሓጎሰኩም። ሃሌሉያ፣ ሃሌሉያ። እግዚኣብሔር ይባረኽ። ኣብቲ መዓልቲ ሓጎስኩም ከዓ ንዓይ ከምዚ ገይረ ከገልግለኩም ስለ ዝዓደምኩምኒ እግዚኣብሔር ይባርኩም። Thank you ኣገልገልትን ህዝቢ ኣምላኽን ኩላትኩም እግዚኣብሔር ይባርኩም። ኩላትና ዘዳግም ምዕራፍ 4 እንተ ደኣ ከፊትና ብሓንሳብ ንኽብሪ ኣምላኽ ነቲ ቃል ደው ኢልና ከነንብቦ ኢና። እግዚኣብሔር ይመስገን። ኣይደኸምኩምን ምሽ? የሱስ ጎይታ እዩ። ኩላትና ዘዳግም ምዕራፍ 4 ካብ 1 ዘሎ ከነንብቦ ኢና። እግዚኣብሔር ይመስገን። ብሽም የሱስ። ሕጂ ድማ ዎ እስራኤል፣ ምእንቲ ብህይወት ክትነብሩን ናብታ እግዚኣብሔር ኣምላኽ ኣቦታትኩም ዝህበኩም ምድሪ ክትኣትዉን ክትወርስዋን፣ ነዛ ኣነ ክትገብሮ ኢለ ዝምህረካ ዘለኹ ሕጋጋትን ፍርድታትን ስማዕ። ነዚ ኣነ ዝእዝዘኩም ዘለኹ ትእዛዛት እግዚኣብሔር ኣምላኽኩም ምእንቲ ክትሕልዉ፣ ኣብ ልዕሊ እቲ ኣነ ዝእዝዘኩም ነገር ኣይትወስኹ፣ ካብኡ ኸኣ ኣይትነክዩ። እግዚኣብሔር ብናይ በዓል ጴዖር ዝገበሮ፣ እግዚኣብሔር ኣምላኽካ ነቶም ንበዓል ጴዖር ዝሰዓቡ ኩሎም ሰባት ካብ ማእከልካ ከም ዘጥፍኦም ኣዒንትኹም ርእየን። ንስኻትኩም ግና፣ እዚኣ እየ ደልያ፣ ንስኻትኩም ግና ናብ እግዚኣብሔር ኣምላኽኩም እተጸጋዕኩም ኩልኻትኩም ሎሚ ብህይወት ኣለኹም። ንስኻትኩም ግና ናብ እግዚኣብሔር ኣምላኽኩም እተጸጋዕኩም ኩልኻትኩም ሎሚ ብህይወትኩም ኣለኹም። እንሆ ኣብታ ክትወርስዋ እትኣትውዋ ዘለኹም ሃገር ከምኡ ክትገብሩ፣ ኣነ ከምቲ እግዚኣብሔር ኣምላኸይ ዝኣዘዘኒ ሕጋጋትን ፍርድታትን መሃርኩኹም። ሃሌሉያ። ንስኻትኩም ግና፣ እስከ ብሓንሳብ ኮይና እዚኣ ኩላትና፣ ንስኻትኩም ግና ናብ እግዚኣብሔር ኣምላኽኩም እተጸጋዕኩም ኩልኻትኩም ሎሚ ብህይወትኩም ኣለኹም። ክብሪ ንኣምላኽ ይኹን። እግዚኣብሔር ይባርኩም። Thank you። ኮፍ በሉ። እግዚኣብሔር ይባርኩም። ንስኻትኩም ግና ኢልዎም፣ ናብ እግዚኣብሔር ኣምላኽኩም እተጸጋዕኩም ኩልኻትኩም ሎሚ ብህይወትኩም ኣለኹም። እግዚኣብሔር ይመስገን። ሃሌሉያ። ኩሉ እቲ መዛሙር፣ በቃ እቲ ጥቕሲ ዝተዋሃበኒ ንዓይ ብፍላይ ማለት እዩ፣ በቃ ንዓይ እዩ መልእኽቲ። እግዚኣብሔር ይመስገን። ኣብ እግዚኣብሔር ምጽጋዕ። እስከ ኣብ እግዚኣብሔር ምጽጋዕ በሉ። ኣብ እግዚኣብሔር ምጽጋዕ። ሙሴ ነዞም ህዝቢ እዚኦም ክዛረቦም ከሎ፣ ኣብ እግዚኣብሔር ኣምላኽኩም እተጸጋዕኩም ኩልኻትኩም፣ ኩልኻትኩም ሎሚ ብህይወትኩም ኣለኹም እዩ ዝብሎ። እግዚኣብሔር ይመስገን። መጽሓፍ ዘዳግም ከም ንፈልጦ ሙሴ ቅድሚ ናብ ኣምላኽ ወይ ድማ ቅድሚ ናብ ጎይታ ምእካቡ ዝተዛረቦ መጽሓፍ እዩ ማለት እዩ። ካብ ዘጸኣት ኣትሒዙ ዘኍልቍ፣ ዘሌዋውያን፣ ዘኍልቍ ምስኦም ኣብ ማእከሎም እንዳተመላለሰ ከሎ እንታይ ዝገበሮም? ዝመሃሮም እዩ። ኣብ ዘዳግም ግን ፍልይ ዝበለ ነገር እንሪኦ፣ ክእክበካ እየ ምስ በሎ እግዚኣብሔር፣ ሙሴ ቀልጢፉ ዝገበሮ እንታይ እንተ ደኣ ነይሩ እንተ ደኣ ኢልና፣ ነቶም ህዝቢ ማለት እዩ ዝሓለፍዎ መንገዲ፣ ከመይ ገይሮም ከም ዝሓለፉ፣ ከመይ ገይሮም ከም ዝመፁ እንዳዘኻኸሮም፣ እንዳዘኻኸሮም፣ እንዳደገመሎም እዩ መፂኡ። እቲ ዘዳግም ንባዕሉ ምድጋም ማለት እዩ። ምድጋም ማለት እዩ። ስለዚ ኣዘኻኺርዎም፣ ደጊሙሎም። እግዚኣብሔር ዝተመስገነ ይኹን። ኣሜን። እዚ ድማ ዝፈልጥዎም ዝሰምዕዎን እዩ። ግን ስለምንታይ ምዝኽኻር ኣድልይዎ? ስለምንታይ ምዝኽኻር ኣድልይዎ? ነፍስና ኩሉ ግዜ፣ ነፍሲ ሰብ እንታይ እያ? ረሳዒት እያ። ኣሕዋተይ፣ እዛ ነፍስና በቃ ትማል እንታይ ነይሩ? ዋላ ትማል ጠሚኻ ነርካ፣ ሎሚ መዓልቲ መግቢ እንድሕር ደኣ ረኺብካ፣ ነታ ትማል ዝነበረት ህይወት እንታይ ትገብራን ኢኻ? ኣይትዝክራን ኢኻ። ዝገርም ነገር። ስለዚ ዳዊት ሓደ ግዜ ከምዚ ኢሉ ዘሚሩ፣ መዝሙር 103 እንታይ ኢሉ? "ነፍሰይ ንእግዚኣብሔር ባርኺ፣ ኣብ ውሽጠይ ዘሎ ኩሉ እውን ንቅዱስ ስሙ ይባርኽ።" ከም እንደገና እንታይ ኢልዋ? "ነፍሰይ ንእግዚኣብሔር ባርኺ፣ ነቲ ዝተገብረልኪ ኩሉ ኸዓ ኣይትረስዒ።" ሪኹ፣ መንፈሰይ ኣይበለን፣ ስጋይ ኣይበለን ማለት እዩ። ነፍሰይ ነቲ ዝተገብረልኪ ሰናይ ኩሉ እንታይ ትግበሪ? ኣይትረስዒ። ነፍስና ረሳዒ እያ። ዝሓለፍናዮ ጎደና እንታይ ረሳዕቲ ኢና ማለት እዩ። ብዙሕ እዋን ነፍስና ኣብ ናይ ሎም መዓልቲ ህይወት እያ እንታይ ትገብር? ትነብር ማለት እዩ። ኣብ ናይ ትማል ተመሊሳ፣ "ኣሃ፣ በዚ እኳ ዝሓለፍኩ" ኣይትብልን እያ። ስለዚ ሙሴ ነዞም ሰባት እዚኣቶም እንታይ ይገብረሎም ኣሎ ማለት እዩ? ደጊሙ፣ "ንስኻትኩም ግና" ማለት እዩ። "ንስኻትኩም ግና ናብ እግዚኣብሔር ኣምላኽኩም እተጸጋዕኩም ኩልኻትኩም ሎሚ ብህይወትኩም ኣለኹም።" ኣታ ህዝቢ፣ ሎም መዓልቲ ብህይወት ዘለኻ እግዚኣብሔር ምሳኻ ስለ ዝነበረ እዩ። ኣሜን። ሎም መዓልቲ ብህይወት ዘለኹም ከም ማሕበር እግዚኣብሔር ምሳኹም ደው ስለ ዝበለ እዩ። ኣሜን። እግዚኣብሔር ምሳና እንተ ዘይነብር ይበል እስራኤል። ኣሜን። እግዚኣብሔር ምሳና እንተ ዘይነብር ይበል እግዚኣብሔር። ዕቡይ ማያት እንታይ ምገበረና? ምወሓጠና ነይሩ። ሰባት ብሓርቆቶም እንታይ ምገበሩ? ብህይወትና ከለና ኣምላኽ ግን ንምንጫቶ ኣስናኖም እንታይ ክንገብር? ኣይወፈየና። መፈንጠራ ተበትከ፣ ንሕና እውን ኣምለጥና። ዳዊት ይፈልጣ እታ ህይወቱ። ተመሊሱ ዘሚርላ፣ ብመዝሙር ገይሩ ኣቐሚጥዎ። ስለምንታይ? ዝሓለፎ ጎደና ምእንቲ ከይርስዕ። እምበኣር ሙሴ ካብ መጀመርያ ካብቲ ምዕራፍ 1 ኣትሒዙ ብከምዚ ሓለፍና፣ በዚ ጎደና እዚ ሓሊፍና፣ ኣብ ከምዚ ከዓ እዚ ንጉስ እዚ ተዋጊእና፣ ኣብ ከምዚ ቦታ ክንበጽሕ ከለና በቃ ማያት ምሳይ ተቋሪዕኩም፣ ዋላ ቆይቆም ይዘኪርዎ። ግን ኢልዎም፣ እዚ ኩሉ ደኣ እምበር ኢልዎም ማለት እዩ። በዚ ኩሉ ደኣ ሕለፉ እምበር እግዚኣብሔር ምሳኻትኩም ስለ ዝነበረ፣ ኩልኻትኩም ናብ እግዚኣብሔር ስለ ተጸጋዕኩም ብህይወትኩም ኣለኹም። ብህይወት ኣለኹ እስከ በሉ። ብህይወት ክነብር እየ። ክብሪ እግዚኣብሔር ድማ ክርኢ እየ። ኣይክመውትን እየ። ሃሌሉያ። ኣሜን። ብህይወት ክነብር እየ፣ ኣይክመውትን እየ፣ ክብሪ እግዚኣብሔር ከዓ ከዘንቱ እየ። ስለዚ እዚኦም ሰባት እዚኣቶም እንተ ደኣ ርኢናዮም፣ እቶም ገሊኣቶም ማለት እዩ ኣብቲ ናይ ምድረ በዳ ጉዕዞ ዝነበሩ ሰባት እሞ፣ መሓዙቶም፣ ኣዕሩኽቶም ኣምላኽ ብዘይምእማኖም እንታይ ዝገበሩ እዮም? ኣዕሩኽቶም ክቕበሩ ዝረኣዩ ሰባት እዮም። ንኣብነት ካሌብን ኢያሱን ሲ ምስኣቶም ክንደይ ህዝቢ ወፂኦም? 500,000፣ ፍርቂ ሚልዮን ህዝቢ ወፂኦም። 500,000 ሰብ ወፂኦም። ስለዚ ነዚ ቃል እዚ እንታይ ይብሎም ኣሎ ሙሴ? ንስኻትኩም ናብ ኣምላኽ ዝተጸጋዕኩም ብህይወት ኣለኹም። እቶም ካልኦት ድማ ማለት እዩ፣ እቶም ነዚ ቃል እዚ ዝሰምዑ ዘለዉ ትሕቲ 20 ዓመት ዝነበሩ እሞ ኣቦታቶምን ኣዴታቶምን ብዘይምእማኖም ኣብ ምድረ በዳ ከም ዝተረፉ ወይ ይፈልጡ እዮም ወይ ታሪኽ ኣለዎም። ነዚኣቶም እዩ ሙሴ እንታይ ዝብሎም ዘሎ? ናብ እግዚኣብሔር ዝተጸጋዕኩም ብህይወትኩም ኣለኹም ዝብሎም ዘሎ። እግዚኣብሔር ዝተመስገነ ይኹን። ስለዚ ኣብ እግዚኣብሔር እተጸግዐ ብህይወት ይነብር። ኣሜን ኣሕዋተይ፣ ኣብ እግዚኣብሔር ዝተጸግዐ ብህይወት ይነብር። ኣብ እግዚኣብሔር ዝተጸግዐ ብሰላም ይነብር። ኣብ እግዚኣብሔር ዝተጸግዐ ዓሪፉ ይነብር። ኣብ እግዚኣብሔር ምጽጋዕ ሰናይ እዩ ኣሕዋተይ። ኣብ እግዚኣብሔር ዝተጸግዐ ብህይወት ይነብር። ሃሌሉያ። ቃል እግዚኣብሔር ከም ዝነገረና መዝሙር 91 ኩላትና ንፈልጦ ኢና። ትኻል ፈልጦ ኢና ምሽ? ኣብ ጸግዕቲ ልዑል ዝሓድር ኣብ ጽላል ኩሉ ዝኽእል ይነብር። ኣበይ? ኣብ ጸግዕቲ ልዑል ዝሓድር። ኣምላኽ መጸግዒኡ ዝገበረ ሲ ኣብቲ ናቱ ጽላል፣ ኣብቲ ኩሉ ዝኽእል ኣምላኽ ይነብር። ኩሉ ዝኽእል ኣበይ? ኣብ ውዑይን ኣብ ዝሑልን ኣሜን። ኩሉ ዝኽእል ኣበይ? ኣብ ምህላውን ዘይምህላውን። ኩሉ ዝኽእል ኣበይ? ኣብ ጥዕናን ኣብ ሕማምን። ኩሉ ዝኽእል ኣበይ? ኣብ ባሕርን ምድረ በዳን። ኩሉ ዝኽእል እቲ ወፍቲ ህይወትና ሕጂ እንዳእተናዮ ንኽእል። ኩሉ ዝኽእል ኣብ ህይወተይ፣ ኩሉ ዝኽእል ኣብ ናብራይ፣ ኩሉ ዝኽእል ኣብ ደቀይ፣ ኩሉ ዝኽእል ኣብ ኣገልግሎት። ኣሜን። ሃሌሉያ። ነዚ ዝተጸግዐ ኣምላኽ፣ ኣብዚ ኣምላኽ እዚ ዝተጸግዐ ሰብ ኣይሓፍርን እዩ ኣሕዋተይ። እዚ ኣምላኽ እዚ ኣይሕፍርን እዩ። ኣቦታትና ኣብኡ እንታይ ገበሩ? ተወከሉ። ተወከሉ እሞ ኣይሕፈሩን። ሃሌሉያ። ሒደት ከለዉ፣ ሒደት ከለዉ እግዚኣብሔር ሓደ ሰብኣይ ጸዊዑ እግዚኣብሔር። እሱ ኸዓ መን እዩ? ኣብርሃም። ካብ መንግስቲ ናብ መንግስቲ፣ ካብ ህዝቢ ናብ ህዝቢ ክሕልፎም ከሎሲ ንነገስታትን መሳፍንትን እንታይ ገበሮም? ገሰጾም። ዋይ? እግዚኣብሔር ምስኦም ስለ ዝነበረ። እግዚኣብሔር ምሳኻ እዩ እታ ህዝቢ። እግዚኣብሔር ምሳና እዩ። እግዚኣብሔር ምሳና እንተዘይነብር፣ እግዚኣብሔር ምሳይ እንተዘይነብር፣ ኣሕዋተይ፣ እግዚኣብሔር ምሳኹም እንተዘይነብር፣ ኣብ እግዚኣብሔር ምጽጋዕ እዚ ይመስል። ሃሌሉያ። ኢሳያስ 57 ፍቕዲ 13 ኩላትና እንተ ደኣ ገንጺልና፣ ፍቕዲ 13፣ ኢሳያስ 57 ፍቕዲ 13። ብሽም የሱስ ከንብቦ እየ። ምስ እተእውዩ እቶም እኩባትኪ የድሕኑኺ፣ ግናኸ ንፋስ ንኹላቶም ክወስዶም፣ ጸለውታ ንፋስ ከኣ ክጸርጎም እዩ። እቲ ናባይ ዝጽጋዕ ግና ነቲ ሃገር ክግንዘቦ፣ ነቲ ቅዱስ ከረነይ ድማ ክወርሶ እዩ። እንታይ? እቲ ናባይ ዝጽጋዕ ነቲ ሃገር እንታይ ክገብሮ እዩ? ክግንዘቦ እዩ። ነቲ ቅዱስ ከረነይ ከኣ እንታይ ክገብሮ እዩ? ክወርሶ እዩ። ኣምላኽ ክዛረብ ከሎ ናባይ ዝጽጋዕ ነቲ ሃገር ክግንዘቦ። ሕጂ ኩላትና ኣብዚ ዘለና ትግርኛ ንፈልጥ ኢና። ምግንዛብ እንታይ ማለት እዩ? ምግንዛብ ካብ ምርኣይ ወጻኢ እዩ። ምግንዛብ ማለት ካብ ምስማዕ ወጻኢ እዩ። ተገንዚበዮ እንዴ? ኣስተውዒለዮ እንዴ? ርእየዮ እንዴ? ኣብ መንፈሳዊ ዓለም ርእየዮ ኣይሰርሕን እዩ። ሰሚዐዮ ኣይሰርሕን እዩ። ኣብ ዙርያይ ዘሎ ኩነታት ኣይሰርሕን እዩ። እቲ ናባይ ዝጽጋዕ ግና ነቲ ሃገር እንታይ ክገብሮ እዩ? ክግንዘቦ እዩ። ካብ ምርኣይን ምስማዕን ወጻኢ መንፈሳዊ ዓለም ምርዳእ ማለት እዩ። እግዚኣብሔር ክዛረብ ከሎ እንታይ ዝብል ዘሎ? መንፈሳዊ ዓለም ዝተረድኦ ሰብሲ ነቲ ሃገር ክግንዘቦ እዩ። ነቲ ምድሪ ከዓ እንታይ ክገብሮ እዩ? ቅዱስ ከረነይ ከዓ እንታይ ክገብሮ እዩ? ክወርሶ እዩ። ናይ ኢሳቅ ህይወት እንተ ደኣ ርኢናያ ማለት እዩ፣ እግዚኣብሔር መፂኡ እንታይ ኢልዎ? እንተ ሕጂ ከምቲ ኣቦኻ ኣብርሃም ናብ ግብፂ ዝወረዶ ኣይትውረድ፣ ስቶፕ። ምክንያቱ እታ ሃገር ጥሜት ነይሩ። ኣብርሃም ከም ኣማራፂ ዝወሰዶ ናበይ ይኸይዱ? ንግብፂ ይኸይዱ። ኣምላኽ ግን መፂኡ ንኢሳቅ እንታይ ኢልዎ? ኖ፣ ኖ፣ ፅናሕ፣ ከርእየካ እየ ኢደይ። ስለዚ በታ ዓመት እያ ኢሳቅ ምስ ዘርአ፣ ክንደይ እቲ? 100 ካዕበት። ኣብ ግዜ ጥሜት፣ ኣብ ግዜ ደርቂ 100 ካዕበት እዩ። ስለምንታይ? ነቲ ሃገር ስለ ዝተገንዘቦ። እስከ ነቲ ሃገር ተገንዘቦ በሉለይ። መንፈሳዊ ዓለም ኣስተውዕሎ በሉለይ። መንፈሳውያን ብመንፈስ እንታይ ገብሩ? ይምርሑ። መንፈሳዊ ዓለም እንተ ደኣ ተገንዚብካዮ ዕዉት ኢኻ ትኸውን፣ ብሉጽ ኢኻ ትኸውን። ኣሕዋተይ፣ ኩሉ እንዳሃደመ ከሎ ጠጠው ክትብል ትኽእል ኢኻ። ኩሉ እንዳኸደ ከሎ ጠጠው ክትብል ትኽእል ኢኻ። ምክንያቱ ልክዕ ከምቲ ኣብርሃም ዝገበሮ ፍልስጤማውያን ከይዶም ክኾኑ ይኽእሉ እዮም። ስለዚ ኢሳቅ ዘሪኡ 100 ካዕበት የእትዩ። መፂኦም እንታይ ገይሮምሉ? ደፊኖምሉ። ኖ፣ ኖ ፕሮብሌም። ኸይድ ደሓን። ከይዱ ከዓ ኩዒቱ። መሊሱ ከዓ ማይ ፈልፊሉ። ፈልፊሉ፣ ፈልፊሉ፣ ፈልፊሉ። መን ምስኡ ስለ ዝነበረ? እግዚኣብሔር ምስኡ ስለ ዝነበረ። ኣሕዋተይ፣ እግዚኣብሔር ምሳና እንተ ዘይነብር፣ ኣብ እግዚኣብሔር ምጽጋዕ እምበኣር ሰናይ እዩ። ኣብ እግዚኣብሔር ምጽጋዕ እንታይ? ሰናይ እዩ። እግዚኣብሔር ዝተመስገነ ይኹን። ሃሌሉያ። ስለዚ ሙሴ ነዞም ኣብ ዘዳግም ምዕራፍ 4 ዘንበብናዮም እዚኦም ሰባት እዚኣቶም ኩሉ ግዜ ማለት እዩ ከም ነስተውዕሎ ኣብ ጉዕዞ ዘለዉ ሰባት እዮም። ኣብ ጉዕዞ ዘለዉ ሰባት እዮም። ገና ኣይወረሱን። ሙሴ ይፋነዎም እዩ ዘሎ። ሙሴ ኣነ ምስ መን ገድፈኩም ኣለኹ? ምስ ቃል ኣምላኽ ገድፈኩም ኣለኹ። ኣብታ ክትወርስዋ እትኣትውዋ ምድሪ እንታይ ግበሩ? ነዚ ሕጋጋት እዚ ኣይትወስኹሉ፣ ኣይትነክሉ። ስለዚ ኣብ ምንታይ ዘለዉ ሰባት እዮም? ኣብ ጉዕዞ ዘለዉ ሰባት እዮም። ኣብ መንገዲ ዘለዉ ሰባት እዮም። ኣብ ኣፍ ደገ ከነኣን እዮም ዘለዉ። ገርመኩም ነገር፣ 38 ዓመት እዮም ተጓዒዞም። ኣብቲ ምድረ በዳ 38 ዓመት እዮም ገይሮም እዞም ሰባት እዚኣቶም ማለት እዩ። ምስቲ ናይ ኣቦታቶም ዕድመ እንተ ደኣ ቆጺርናዮ። ስለዚ ሙሴ ነዞም ሰባት እዚኣቶም ዝዛረቦም ዘሎ ክሳዕ ኣብዚ ዝበጻሕኩም ኣብ እግዚኣብሔር ስለ ዝተጸጋዕኩም እዩ። ኣብታ ክትወርስዋ ትኣትውዋ ዘለኹም ምድሪ እትነብሩሉ ምስጢር ከኣ እንታይ እዩ? እንታይ እዩ? ኣብ እግዚኣብሔር ተወዲኣ። ኣብ እግዚኣብሔር ዝተጸግዐ ሰብ ኣይሓፍርን። ናይ ምንባርና ምስጢር እግዚኣብሔር ምሳና ስለ ዘሎ፣ ኣሕዋተይ፣ ኣብ እግዚኣብሔር ዝጽጋዕ ኣይሓፍርን። እዚ ንሕና እውን ከም ክርስትያናት፣ ከም ኣመንቲ ኣብ ጉዕዞ ኢና ዘለና፣ ኣብ መንገዲ ኢና ዘለና። ኣሜን። ነዚ ከይርኤኹሞ እተፍቅርዎ ዘለኹም ምስ ርኤኹሞ ብዘይንገር ሓጎስ እንታይ ክትገብሩ ኢኹም? ክትሕጎሱ ኢኹም። ሕጂ ንጎይታ ብእምነት ኢና ተቐቢልናዮ ዘለና። ኣሜን። ንጎይታ ዝረኣየ ሰብ ኣሎ ድዩ? ካብ ጎይታ፣ ካብ ስጋ ሰፊርና ከለና ካብ ጎይታ ርሑቓት ከም ዝኾንና እንታይ ንገብር ኢና? ንፈልጥ ኢና። ካብ ስጋ ወፂና፣ ካብዚ ዘለናዮ ድንኳን ወፂና ግን ኣብ መወዳእታ ምስ ጎይታ ከም ንነብር ተስፋ ወይ ድማ እሙንቶ ኣላትና ኢሉ ጳውሎስ ክዛረብ ከሎ ንሪኦ። ኣብ ጉዕዞ ኢና ዘለና። ናይ ጉዕዞና ምስጢር፣ ናይ ምንባርና ምስጢር ግን ክርስቶስ እንተ ደኣ ጌርናዮ፣ እዚ ሎሚ ንጓዓዞ ዘለና ጉዕዞ ጽባሕ ከሐጉሰና እዩ። ጥዑም ክኸውን እዩ። ኣምላኽ ይባርካ ዓይኖም ሓወይ። Thank you። ምኽንያቱ ጉዕዞና ናይ እምነት ጉዕዞ ስለ ዝኾነ ብመንፈስ ቅዱስ እምበር ብክእለትናን ብሓይልናን ኣይኮነን። ኣማኒ ብመንፈስ ቅዱስ እዩ ዝጓዓዝ። ብክእለትን ብሓይልን ብናትካ ፍልጠት ክትጓዓዝ ኣይትኽእልን ኢኻ። ኣብ ደስቲኒና ዘብጽሓና ንሱ ምስ መጸ ተባሂልና ኣለና። ናብ ኩሉ ሓቂ እንታይ ክገብረኩም? ክመርሓኩም እዩ። ናብ ኩሉ ሓቂ ዝመርሕ መንፈስ ቅዱስ እዩ። ነዚ ናይ ሎም መዓልቲ ዘለናዮ ጉዕዞ ክሳዕ ኣብዚ ዝረድኣና፣ ብሕጂ እውን ኤበንዔዘር ኮይኑ ዘሳንየና እግዚኣብሔር መንፈስ ቅዱስ ኣሎ ምሳና። እተን ዝሓለፋ ሒደት ዓመታተይ ባዕለን የመስክራ ረድኤት ኣምላኸይ። እተን ዝመጻኽወን ሒደት ዓመታተይ ባዕለን ይመስክራ ረድኤት ኣምላኸይ። ቤን መጺና፣ ቤን ጌርና መጺና። መንገድና ከመይ ነይሩ? በየናይ ጎደና ሓሊፍና? ነፍሲ ወከፍና፣ ነፍሲ ወከፍ ዓመት ማሕተም ኣለዎ። ነፍሲ ወከፍ መንገዲ፣ ነፍሲ ወከፍ ስጉምቲ፣ ነፍሲ ወከፍ ኣሰር ማሕተም ኣለዋ። እታ ማሕተም እቲኣ ኸኣ ናይ እግዚኣብሔር ረድኤት እያ ነይራ። ኣብዚ ዝበጻሕኻ ብረድኤት ኣምላኽ ኢኻ በልዎ። ኣብዚ ዝበጻሕኻ ብረድኤት ኣምላኽ ኢኻ። ብረድኤት ሰብ ኣይኮንካን እስከ በሉለይ። ብረድኤት ሰብ ኣይኮንካን፣ ነቨር ክኸውን ኣይክእልን ይበልዎ። በቃ ኣጸቢቕኩም ንገሩለይ። ብረድኤት ሰብ ኣብዚ ይበጻሕኻን፣ ብረድኤት ኣምላኽ ኢኻ ኣብዚ በጺሕካ። ዓመታትካ ዘክር፣ ማሕተም መንፈስ ቅዱስ ነይርዎ እዩ። ዓመታትካ ዘክር፣ ረድኤት ኣምላኽ ነይርዎ እዩ። ጳውሎስ ኣብ ካልኣይ ቆሮንጦስ ምዕራፍ 5 ክዛረብ ከሎስ እንታይ ኢሉ? ስለዚ ኩሉ ሳዕ እሙንቶ ኣላትና። እሙንቶ፣ እምነት ኣይኮነን፣ እሙንቶ። እሙንቶ ኣላትና። ብእምነት እምበር ብምርኣይ ኣይኮናን እንመላለስ ዘለና እሞ፣ ኣብ ስጋ ሰፊርና ከሎና ካብ ጎይታ ርሑቓት ከም ዝኾንና ንፈልጥ ኢና። ግናኸ እሙንቶ ኣላትና፣ እሙንቶ ኣላትና። ሪኢኹም? ሕልፍ ዝበለ ካብ እምነት ማለት እዩ። እምነት ተንሳፊፋ ሓሊፋስ ኣብ እሙንቶ በጺሓ። ኣሜን። ሓደ ሓደ እዋን ንእምነት ኢና ብዙሕ በቃ እምነት፣ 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 እምነት። እሙንቶ እዩ ዘድልየካ ሓወይ። እሙንቶ፣ ኣብ ውሽጥኻ ዝተሰረተ እሙንቶ፣ ዘይንቕነቕ እምነት፣ ዘይንቕነቕ እምነት፣ ከጓዓዘና ዝኽእል እምነት፣ ኣብ ልዕሊ ማዕበላት ከንሳፍፈና ዝኽእል እሙንቶ። ኣሕዋተይ፣ ካብ ስጋ ግዒዝና ምስ ጎይታ ከም ንነብር እውን ባህጊ ኣሎና። ነፍሲ ወከፍና ነቲ ብስጋ ከሎ ዝገብሮ ሰናይ ኮነ ወይስ እከይ ምእንቲ ክቕበል፣ ኩላትና ኣብ ቅድሚ መንበር ፍርዲ ክርስቶስ ብግዲ ክንጋነ። ስለዚ ድማ ኣብ ስፍራና እንተ ኣሊና ወይስ ኣብ ወጻኢ፣ ንዕኡ ከነሐጉሶ ንጽዕት ኣለና። እዛ እሙንቶ እዚኣ ኣሕዋተይ ኣብ እግዚኣብሔር ምጽጋዕ ማለት እዩ። ኣብ እግዚኣብሔር ምጽጋዕ እሙንቶ ኣላትና። ሓለፍ ዝበለት ኣብ ልዕሊ ማዕበላት፣ ኣብ ልዕሊ ንፋሳት፣ ኣብ ልዕሊ ኩነታት ጸብለል ኣቢላ ተጓዕዝ ኣብ እግዚኣብሔር ምጽጋዕ እዩ ኣሕዋተይ። ኣምላኽ ዝተመስገነ ይኹን። እምበኣር እሙንቶ ካብ ሃለወና ሕጂ እውን ማለት እዩ፣ እሙንቶ ካብ ሃለወና ብሕብረት ኮነ ብስድራ ቤት ብውልቂ ኣብ እግዚኣብሔር ንጸጋዕ፣ ኣብ እግዚኣብሔር ንጸጋዕ። ትማሊ ዝረድኣና እግዚኣብሔር ጽባሕ እውን ንሱ እዩ፣ ንዘለኣለም ንሱ እዩ። ንዕኡ ንጸጋዓዮ፣ ንዕኡ ንሓዞ። መጸጊዕና እግዚኣብሔር እንተጌርና ድማ ፍጹም ኣይክንሓፍርን ኢና። እግዚኣብሔር ይመስገን። መዝሙር 91:4 እንታይ ይብል? ሓቁ ዋልታን ጸግዕን እዩ። ሓቁስ እንታይ እዩ? ዋልታን ጸግዕን እዩ። እግዚኣብሔር ኩሉ ግዜ ሓቂ ዝገልጸልካ። ብዙሕ እዋን ኣብ ህይወትና ንፈርሖ ፍርዲ እዩ። ምሽ? ፍርዲ የፍርሕ እዩ። ፍርዲ ዋላ እቲ ቃል ንባዕሉ የፍርሕ እዩ። እግዚኣብሔር ንኣመንቲ፣ ንዓና ንቅዱሳን ያ ይፈርደና እዩ። ኣነ ዝኣምነሉ ማለት እዩ፣ ሓቂ ዝገልጸልና። ሓቂ መራር እዩ። ምሽ? ንዓይ ብጣዕሚ እያ ትመረኒ። እግዚኣብሔር ሓቂ ዝገልጸልካ፣ ሓቂ ዘርእየካ። ጣዖታት ኣይትስገዱ ዝበለና ሰብ ኣሎ ድዩ? ግደፍ ገለ ኢሉ ጠጠው ዝበለ ሰብ ኣሎ ድዩ? ሓቂ ኢና ረኺብና። ኣበይ? ኣብ ቃሉ። ስቶፕ። ባዕ ኢልካ ዝሓለፍካዮ ህይወት ትምርምር እሞ እግዚኣብሔር ካብ ኣማልኽቲ ንላዕሊ እዩ። እግዚኣብሔር ካብ ጣዖታት ንላዕሊ እዩ። ስለዚ ሓቁ ዋልታን ጸግዕን ኮይኑ እንታይ ገብረካ? የሳልየካ። ኣሕዋተይ፣ ስለዚ ኣይንሓፍርን ኢና። ኣብ እግዚኣብሔር ዘጸግዐ ኣይሓፍርን እዩ። ሃሌሉያ። መዝሙር 25 ፍቕዲ 3። ከምዚ ይብል ብሽም የሱስ፣ ንዓኻ ዝጽበዩ ከቶ ኣይክሓፍሩን እዮም። እቶም ብዘይ ምኽንያት ዝጠልሙ ግና ክሓፍሩ እዮም። ንዓኻ ዝጽበዩ ኣይክሓፍሩን። ንእግዚኣብሔር ንምጽባይ ይሕሸና ብሩኻት? ንእግዚኣብሔር ምጽባይ ይሕሸና። ንዓኻ ዝጽበዩ ኢሉ ዳዊት ኣይክሓፍሩን እዮም። መቸም ከም ዳዊት ብመከራ ዝሓለፈ ሰብ ይህሉ ዶ ኸውን? እስከ መከራና ንጸብጽብ። ዳዊት እንዳሃደመ ከሎ፣ "ዎ እግዚኣብሔር ሓይለይ።" መን ኣሎ ሎም መዓልቲ ሴፍ ብድሕሪት እንዳተወረሮ እግዚኣብሔር ሓይለይ ዝብሎ? ጎይታ ነዛ ሴፍ ጠጠው ኣብላ ብሽም የሱስ ስበራ ገለታት ንበልና ማለት እዩ። ዳዊት ግን እንዳሃደመ ከሎ፣ ካብ ሳኦል እንዳሃደመ ከሎ ማለት እንታይ ይብል ነይሩ? "ንጻድቕ ሰንከልከል ክብል ኣይትሓድጎን ኢኻ፣ ሃሌሉያ" እንዳዘመረ እዩ ዝሃድም ነይሩ። ስለዚ እቲ ቃል እንታይ ገብሮ እዩ? ይፈልጦ እዩ። ንስኻትኩም ካብ ባዕልኻትኩም ምስክር ኢኹም። ነብሲ ወከፍ ዓመት ባዕልኻትኩም ምስክር ኢኹም። ንእግዚኣብሔር ጽበ ኣይሓፍርን። ኩላትና ኣብዚኣ ዘለና ንእግዚኣብሔር ዝጽበ ኣይሓፍርን እዩ። ዝገርመኩም ነገር ብጣዕሚ ትንቢታዊት ቃል እያ ንዓይ መጺኣትኒ። ንስኻ ሓያል ኢኻ። I know and I know ክነግረኩም ኣነ። ኣብዚኣ ብጎይታ ክምካሕ እየ። ብጎይታ ክምካሕ እየ ሎማዓንቲ። ኣሜን። ከመይ ገይረ ሓያል እየ። ብጣዕሚ ዝገርመኩም ነገር ኣብ ቅድሚ ቤተይ ይነግረኩም ኣለኹ። የስ፣ ብጣዕሚ እየ ሓያል። እታ ምስጢረይ ግን ክነግረኩም፣ ኣብ እግዚኣብሔር ምጽጋዕ እየ ትፈልጣ። ብጣዕሚ ትንቢታዊት ቃል። ምስጢረይ ባዕለይ እየ ዝፈልጣ። ሓንቲ ምስጢር ኣላትኒ፣ ንእግዚኣብሔር ይኣምኖ እየ። ኣብ ዝሓለፈ ሰሙን ናይ ሰብኣይን ሰበይትን ምዝርራብ ነይርና ማለት እዩ። ከምዚ እዩ፣ ከምዚ ኢልና ማለት እዩ። ሓደ ኣብ ብፍላይ ኣብ ቤት ኣምላኽ ዝግበር ነገራት ኣዕሊልና። ኣነ ኸኣ ኢለያ፣ ማለት ብዛዕባ መገልገልቲ ምኻድ ገለ መለ። ስምዒ ኢለያ፣ ኣነ ኢለያ፣ ኣምላኽ ዋላ ሸለው ኣቢሉ የጽድፈኒ፣ ኣብኡ እየ ዝውከል። ኣብቲ ሞት እንተኾነ እኳ እግዚኣብሔር ኣብኡ ኣሎ። እዚ ኣምላኽ እዚ ክሳዕ ሞት እንታይ ገብረና እዩ? መርሓና እዩ። ክሳዕ ሞት ክመርሓኒ እዩ። እዚ ሓያል ሰብ እዩ ኣብ እግዚኣብሔር ዝጽጋዕ። ግሔታት ሲ ኢልዎ ናይ እግዚኣብሔር ቃል ክዛረብ ከሎ ምሳሌ 31 ድኹማት ህዝብታት እየ ኢልዎ። ቤተን ግን ኣበይ እዩ? ኣብ ከውሒ። ድኹማት ህዝቢ፣ ድኹም ደኣ እሞ ከውሒ ይነብር ድዩ? ምኹዓት ይደሊ፣ ምፍንቃል ይደሊ። ሓቀይ? ከውሕስ፣ በቃ ከውሒ እንድሕር ደኣ በጺሕካ ኣብ ዓድና ገዛሲ ብዙሕ እዩ ዘሸግረካ። ክትሰርሖ ከለኻ ብዙሕ እዩ ዘሸግረካ። ጎይታ ግን ከምኡ ስለ ዝበለ፣ እቲ ሓያል ሰብኣይ፣ እቲ ብልሂ ሰብኣይ ቤቱ ምንታይ ይስርት ኢልዎ? ኣብ ከውሒ። መን ኣሎ እግዚኣብሔር። እግዚኣብሔር ጸግዕኻ እንድሕር ጌርካዮ ኣብ ከውሒ ቤትካ ትሰርሕ። ሃሌሉያ። ራዛ ኸዓ ኢልዎ ኣኽናፉሲ ንደቡብ ጥራሕ እዩ ዝዝርግሕ ኢልዎ ኸዓ እዮብ። ኣሜዚንግ፣ ምሽ? ዝገርም እዩ። ራዛ ኣኽናፉ ንደቡብ እዩ ዝዝርግሕ፣ ቤቱ ኸዓ ኣብ ከውሒ ይገብር፣ ልዕል ዝበለ ስፍራ ይገብር ኢልዎ። እግዚኣብሔር ይመስገን። ናይ ኣማኒ ስፍራ ኣብ ላዕሊ እዩ። ኣሜን። ናይ ኣማኒ ስፍራ ኩሉ ግዜ ኣብ ላዕሊ እዩ። ሃሌሉያ። ናይ ኣማኒ ቦታ ኩሉ ግዜ ኣብ ላዕሊ እዩ። ኣሜን። ኣብ ታሕቲ ይኮነን ቦታ የለን። ኩሉ ግዜ ክትውጅ ኣለካ። ገዛእ ርእስኻ ኣብ ታሕቲ ይኮነን ቦታ እዩ። እዚ ይኮነን ስፍራ እዩ። ኣሜን። ከትሕተካ ዝመጽእ ብክርስቶስ የሱስ ልዕሊ ኩሉ እዩ። ኣምላኽ ጸግዐይ ስለ ዝኾነ። ኣሜን። ኣብ ቅድሚ ነገስታት ዘቕውም ኣምላኽ ኮን እዩ። ጳውሎስ ኣይትፍራሕ፣ ኣብ ቅድሚ ቄሳር እንታይ ክትገብር ኢኻ? ክትቀውም ኢኻ። ኣነ ኸዓ ኢሉ ጳውሎስ። ባዕሉ ኸዓ እንታይ ኢሉ? ኣነ ኸዓ ኢሉ። ኣምላኽ ከምቲ ዝበለኒ ከም ዝገብሮ። ኣታ እቲ ኣምላኽ ዝበለካ እዩ ዘጓዓዘካ ሎም መዓልቲ። ኣሜን። ኣምላኽ ዝተዛረበካ እዩ ዘጓዓዘካ። ኣሜን። ናይ ነፍሲ ድምፂ እሞ ከጓዓዘካ ይክእል። ከትርፈካ እንተዘይኮይኑ፣ ከውድቐካ እንተዘይኮይኑ፣ ክሕንኩለካ እንተዘይኮይኑ፣ ናይ ኣምላኽ ድምፂ ግን፣ ብማዕበላት መርከብ እንዳተሰብረት ጳውሎስ ኣታ ንዑ ንብላዕ። ያ ካቱራ ዳባጋ ሽሊባባ። ኢየሱስ ጎይታ እዩ። ጎይታ ማዕበላት እዩ። ጎይታ ንፋሳት እዩ። ጎይታ ነገስታት እዩ። ኣብ ቅድሚ ቄሳር ዝበጽሐ እኳ ብህይወት ኣይምለስን። ኣብ ቅድሚ ቄሳር ዝበጽሐ ሲ ብህይወት ኣይወጽእን እዩ። ግን ኣብ ቅድሚ ቄሳር ክትቆም ኣምላኸይ ከምቲ ዝበለኒ ክኣምነ ሃየ ግዳ ንዑ ንብላዕ ኢሉ ቆሪሱስ ሃቦ። መርከብ እንዳተሰባበረት ኢየሱስ ግን ምስኡ ነይሩ። ኢየሱስ ክርስቶስ ጎይታ እዩ። ኣብ ኣምላኽ ምጽጋዕ ሰናይ እዩ። ሃሌሉያ። እምበኣር ንእግዚኣብሔር ዝጽበዩ ከቶ እንታይ ይገብሩን እዮም ኢልዎም ዳዊት? ኣይሓፍሩን እዮም። እቶም ብዘይ ምኽንያት ዝጠልሙ ግና፣ ክሓፍሩ እዮም። ዝገርም እዩ ብጣዕሚ። ኣብ እግዚኣብሔር ምጽጋዕ ጥዑም እዩ። ሃሌሉያ። ሓደ ካብ ነገዳት እስራኤል ባህ ዘብለኒ ነገድ ማለት እዩ። ብጣዕሚ ብዛዕባ እቶም ነገድ ናይ እስራኤል 12 ነገድ ማለት እዩ። ናይ ነፍሲ ወከፍ ነገድ፣ ብላዕልን ብታሕትን ከተጽንዖ ከለኻ፣ ንህይወትካ ብዙሕ ትምህርቲ ኢኻ፣ ትረክብ ማለት እዩ። የሱስ ክርስቶስ ጎይታ እዩ። ኣሜን። እዚ ነገድ እዚ ኸዓ መን እዩ? ዛብሎን። ዛብሎን ዝተባህለ ነገድ ማለት እዩ። እግዚኣብሔር ይመስገን። ኣብ ዘፍጥረት ምዕራፍ 49 ፍቕዲ 13 እሞ ኩላትኩም እንተ ደኣ ከፊትኩም፣ ዘፍጥረት ምዕራፍ 49። ፍቕዲ 13። ኣብዚ ዘፍጥረት ምዕራፍ 49 ማለት እዩ፣ ያዕቆብ ቅድሚ ሞቱ ንደቂ እስራኤል፣ ነቶም ደቁ ማለት እዩ፣ ኣቱም ደቂ እስራኤል ንዑ፣ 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 ንዑ ተኣከቡ ኢልዎም ማለት እዩ። እ? ንዑ፣ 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 ንዑ ኢልዎም። ኩሎም መጺኦም። ዝበዝሕ እዋን ኣብ ዓድና ውርሻ እንተለካ ኢኻ ነቶም ደቅኻ እንታይ ትገብሮም? ትጽውዖም፣ ክስቶ እዚ፣ እዚ፣ እዚ ክትብል ማለት እዩ። ስለዚ እሱ ኸዓ ከውርሶም ማለት እዩ። ኣሜን። ቃል ምውራስ ይኹነልና። ቃሉ እዩ ዘውርሰና፣ ቃሉ እዩ ዘውፅኣና፣ ቃሉ እዩ ዘድሕነና። ኣዝዩ ዝፀንዐ ቃል ትንቢት ኣለና። ልዕሊ ትንቢት ሎም መዓልቲ ነፍሲ ወከፍና መንፈስ ቅዱስ በዓሉ ቀዲሙ ንነፍሲ ወከፍና ትንቢታዊ ቃል እዩ። እስከ ምስዚ ቃል እዚ ንንበር። እዚ ናተይ እዩ። ዝገርመኩም ነገር ኣጋጣሚ ዶ ይመስል? ኣጋጣሚ ኣይኮነን። ኣንኤክስፔክትድ። እግዚኣብሔር ብናቱ መንገዲ እዩ ዝመጸካ። እግዚኣብሔር ብናቱ ጎደና እዩ ዝመጸካ። እግዚኣብሔር ዝተመስገነ ይኹን። ስለዚ ያዕቆብ ድማ ኣብዚ ንደቁ ነናቶም ዝኾነ ህይወት፣ ነናቶም ዝኾነ መናበሪ ቃል ክህቦም ከሎ ኢና ንሪኦ ማለት እዩ። ስለዚ እቲ ግዜ ስለ ዘይብልና ግን ብቐጥታ ናብ ነገድ ዛብሎን ክንከይድ ኢና። እንታይ ኢልዎም ንነገድ ዛብሎንሲ? ዛብሎን ኣብ ገምገም ባሕሪ፣ ንሱ ድማ ኣብቲ መዕረፍ መራኽብ ይነብር፣ ጎድኑ ኸኣ ኣብ ሲዶን ይጽጋዕ። ዝገርም እዩ። ጎድኑ በይ ይጽጋዕ ኢሉ? ኣብ ሲዶን ይጽጋዕ። ስለዚ ዛብሎን፣ ንፉዕ ነገድ፣ መጸግዒኡ ዝሓሪ ነገድ እዩ። መጸግዒኡ ዝፈልጥ ነገድ እዩ። ኣብ ሲዶን ይጽጋዕ ክብሎ ከሎ፣ ሲዶን ብታሪኽ እንተ ደኣ ኣንቢብና፣ ብታሪኽ እንተ ደኣ ኣጽኒዕና ማለት እዩ፣ ሲዶን ማለት ኣዝያ፣ ሲዶንን ጢሮስን ሲዶናን ኢልወን ኣሎ ብሓድሽ ኪዳን፣ ብፍላይ ምዕራፍ 11 ወንጌል ማቴዎስ። ጎይታ ሓደ ካብተን ዝነቐፈን፣ ወይለኺ ቤተሳይዳ፣ ወይለኺ ኮራዚን፣ ወይለኺ ቅፍርናሆም፣ ኣቲ ቅፍርናሆም ክሳዕ ሰማይ ልዕልኪ ክሳዕ ሲኦል ከተንከራረውኺ፣ እዚ ኣባኺ እተገብረ ተኣምራት፣ እዚ ኣባኺ እተገብረ ግብሪ ኣብ ጢሮስን ኣብ ሲዶናን ተገይሩ እንተዝኸውንሲ፣ ቀደም ማቕ ተኸዲነን ምተነስሓ ነይረን። ግናኸ ንሳተንሲ ብመዓልቲ ፍርዲ ንዓኽን እንታይ ክገብራኺ? ክኹንናኺ እየን ኢልወን ማለት እዩ። ስለዚ ሲዶን ማለት ናይ መስትያት ፋብሪካ ዝነበራ እያ። ጢሮስን ሲዶናንን ናይ ፋብሪካ መስትያት ዝነበረን፣ ፋብሪካ ጠራሙዝ ዝነበረን ከተማታት እየን በቲ ናይ ቀደም ዘመን ማለት እዩ። ስለዚ መስትያት እንታይ ዝገብረካ? ኩሉ ግዜ ናትካ ምስሊ እዩ ዘርእየካ። ያ፣ ኣይኮነን? መስትያት ናትካ ምስሊ እዩ ዘርእየካ። ቅፍርናሆም ጎይታ ባዕሉ መጺዋ ከሎ ናብኡ ክትምለስ ኣይከኣለትን። ናብ ጎይታ ክትምለስ ኣይከኣለትን። ገዛእ ርእሳ ክትጥምት ኣይከኣለትን። ልክዕ ኣብ ቅፍርናሆም ምስ መጸ ንጎይታ እንታይ ኢሎሞ? ፈዋሳይ ንርእስኻ ፈውስ። ነቢ ኣብ ዓዱ እንታይ ኣይገብርን ኢልዎ? ኣይከብርን ኢሉ። ኣብታ ቦታ እቲኣ ሓንቲ ተኣምራት ኣይገበረን። ዝገርም ነገር። ገዛእ ርእሳ ኣይጠመተትን። ሲዶን ግን መስትያት ክትሰርሕ ከላ፣ እስከ ጽቡቕ ድዩ እዚ መስትያት ኢላ መልክዓ ኣብቲ መስትያት እያ ትርኢ። ዛብሎን ጎድኑ ኣበይ ይጽጋዕ? ኣብ ሲዶን ይጽጋዕ። ኩሉ ግዜ ናይ ዛብሎን ብልጫ እንታይ? ገዛእ ርእሱ ብምርኣይ መጸግዒ እዩ። ኣደልዲሉ ዝኸይድ ነገድ እዩ። ኣሕዋተይ፣ መጸግዒኡ ዝፈልጥ ነገድ እዩ። ካብዚ እንታይ ኢና ንምሃር? መጸግዒና መን እዩ? እግዚኣብሔር እዩ። ኣሜን። ዋልታና መን እዩ? እግዚኣብሔር እዩ። ክብርና መን እዩ? እግዚኣብሔር እዩ። ኣብቲ መዕረፍ መራኽብ እዩ ዝነብር ኢልዎ። መርከብ ኩሉ ግዜ ጠጠው ክትብል ተኾይና፣ ደው ክትብል ተኾይና እንታይ የድልያ? ብታሕቲ መልሕቕ የድልያ። መልሕቕ። ነታ መርከብ ንየማን ኮነ ንጸጋም ከይትንቀሳቐስ፣ ኣብ ማእከል ማዕበላት፣ ኣብ ማእከል ንፋስ ናይ ባሕሪ ጠጠው ከብላ ዝኽእል መልሕቕ ኣሎ ብታሕቲ። ኩሉ ግዜ እቶም መርከበኛታት ነታ መርከብ ከዕርፍዋ ከለዉ ቅድሚ ጠጠው ምባላ ንታሕቲ እንታይ ይገብሩ? ይድርብዩ፣ መልሕቕ ይድርብዩ። ንዓይ ንዓኻትኩምን ኣሕዋተይ፣ ኢየሱስ ክርስቶስ ከም መልሕቕ ነፍሰይ ድልድልትን ጽንዕትን ኮይኑ ናብቲ ውሽጢ መጋረጃ እንታይ ገይርና እዩ? ኣእቲና እዩ። ስለዚ ናተይ ናትኩምን ኣብ ቅድሚ እግዚኣብሔር መልሕቕና ኮይኑ ጠጠው ዘብለና መን እዩ? ወዲ ኣምላኽ ኢየሱስ ክርስቶስ እዩ ኣሕዋተይ። ካብ ነገድ ዛብሎን ንምሃሮ ኣብ ኣምላኽ ምጽጋዕ፣ ኣብ ኣምላኽ ምውካል፣ ንኣምላኽ ምሓዝ፣ ሰንሰለትና እግዚኣብሔር ክንገብሮ ኢና ካብዚ ነገድ እዚ ንምሃሮ። ኣምላኽ ዝተመስገነ እዩ። ሽዑ ሙሴ ኣብ ዘዳግም 33:18 ክባርኾም ከሎ እንታይ ኢሉ? ነቶም ነገዳት ከዓ ሙሴ ከዓ ንኩሎም ክባርኾም ከሎ ብዛዕባ ዛብሎን ድማ በለ፣ ኣታ ዛብሎን ብምውጻእካ ባህ ይበልካ፣ ኣታ ይሳኮር እውን ኣብ ድንኳናትካ። ዛብሎን ብምውጻእካ ባህ ይበልካ። ዋይ ብድሕሪኡ እንታይ ኣሎ? ኩሉ ግዜ ጸግዒ ኣለዎ። ብምውጽኡ ባህ ከብሎ ዝኽእል ጸግዒ ኣለዎ። ብምውጻእና ባህ ክብለና። ይሳኮር ኣብ ድንኳናትካ። ሓጎስ ኣለዎም እዚኦም ክልተ ነገራት። እዚ ብምውጽኡ ባህ ይብሎ፣ ይሳኮር ከዓ ኣብ ድንኳናቱ ክቕመጥ ከሎ ባህ ይብሎ። መን? እግዚኣብሔር ኣብ ድንኳኖም ስለ ዘሎ። እዛ መሪሕ ጥቕስኩም ብጣዕሚ ባህ ኢላትኒ። እግዚኣብሔር ዝተመስገነ ይኹን። ኣታ ያዕቆብ ማሕደርካ፣ ኣታ እስራኤል ድማ ድንኳናትካስ ክንደይ ይጽብቕ። ናይ እስራኤል ድንኳን፣ ናይ እስራኤል ማሕደር ዝጸበቐ ኣብቲ ድንኳን ማእከል መን ኣሎ? እግዚኣብሔር። እግዚኣብሔር ኣብ ማእከልኩም ይገለጽ። እግዚኣብሔር ብኽብሩ ኣብ ማእከልኩም ይገለጽ። እግዚኣብሔር ብኽብሩ የሰኒኹም። እግዚኣብሔር ጸግዕኹም ይኹን ኣሕዋተይ። እግዚኣብሔር ዝተመስገነ ይኹን። ሃሌሉያ። ኣብ ቀዳማይ ዜና 12:33 ከዓ ብዛዕባ እዞም ነገድ እዚኦም ክዛረብ ከሎስ እንታይ ኢሉ? ካብ ዛብሎን ንዳዊት ከንግሱ ማለት እዩ። ኣብዚ ታሪክ ከም ነስተውዕሎ ዳዊት ካብ ሳኦል ሃዲሙ፣ ድሓር 400 ጭኑቓት ነፍሳት ሒዙ፣ ሽዑ እቶም ነገዳት ናይ እስራኤል በብሓደ ክስዕብዎ ምስ ጀመሩ፣ ሓደ ካብቲ ንዳዊት ንምንጋስ ማለት እዩ፣ ኣብ ቀዳማይ ዜና ጠቒስዎም ካብ ዘሎ፣ ንዳዊት ንምንጋስ ካብ ዝወፁ ሓደ ነገድ መን እዮም? ነገድ ዛብሎን እዮም ማለት እዩ። ስለዚ ንዓታቶም ክዛረብ ከሎ እንታይ ኢሉ? ካብ ዛብሎን ብኹሉ ዓይነት ኣፅዋር ውግእ ተሰለፈ፣ ናብ ሰራዊት ዝወፁ ፈለጥቲ ስርዓት ውግእ፣ ልቦም ዘይምቑል ሰብ ስርዓት 50,000። እንታይ ኢልዎም? ልቦም ዘይምቑል። ኣታ ዘይተመቕለ ልቢ ህዝቢ ምሳኻ ክህሉ እኮ ኣበይ ትረክብ? ኣሕዋተይ፣ ልቦም ዘይምቑል። ኣብ ውሽጦም መን ኣቐሚጦም ማለት እዞም ነገድ እዚኦም? እግዚኣብሔር ኣቐሚጦም። ዳዊት ምስ መፅዎ እንታይ ኢልዎ? ብሰላም ዲኹም መፂኹም ወይሲ ንዓይ ክትሕዙ ኢኹም? ልቦም ኣይተመቕለን። እዚኦም ግን ከነንግሰካ ኢና መፂና፣ ኣብ ጎንኻ ጠጠው ክንብል ኢና መፂና። ምስኦም ምስታ ልቦም ዘይምቑል እንታይ ኢሉ? ሰብ ስርዓት። ሰብ መዓስ እዩ ካብ ስርዓት ዝወፅእ? ልቡ ምስ ተመቕለ። ልቡ በቃ ኣብዚ ምሳኻ ኮፍ ኢሉ ከሎ ደገ ወፅእ ልቡ። ምስ ገሊኦም ምራኸብ ኣብዚ ኮፍ ኢሉ ምሳኻ እንዳዕለለ። ኣሕዋተይ፣ ልቡ ዘይምቑል፣ ልቡ ዘይተመቕለ ነገድ፣ ነገድ ዛብሎን። ሰብ ስርዓት፣ ፈለጥቲ ስርዓት ውግእ። ኢቭን ውግእ እውን ስርዓት ኣለዎ። ምክንያቱ ናይ እግዚኣብሔር ቃል ክዛረብ ከሎ እንታይ ኢሉ? ብጥበብ ተመሪሕካ ተዋጋእ። ጥበብና መን እዩ? መንፈስ ቅዱስ። ብመንፈስ ተመሪሕካ ተዋጋእ። ምስ መንፈስ ቅዱስ ኮንካ ተዋጋእ። ምስ መንፈስ ቅዱስ ኮንካ ውፃእ። ሪኹም? ናብ ውግእ ክትወፅእ ከለኻ እውን እግዚኣብሔር ሒዝካ ክትወፅእ። ዳዊት ኣብነትና ናብ ውግእ ክወፅእ ከሎ ኩሉ ግዜ ንእግዚኣብሔር እንታይ ይብሎ ነይሩ? ምልስ ኢሉ፣ "ጎይታ፣ ኣብ ኢደይ ትበኒ ኢኻ ጸላእተይ። እግዚኣብሔር ድማ ኣብ ኢድካ ሂበካ ኣለኹ እሞ ኪድ።" ኖ፣ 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 ብቕድሚት ኣይትእተዎም። ዝሮም ደኣ። ሽዑ ናይ ርጋጽ ናይ ኣእጋር ምስ ሰማዕካ እንታይ ግበር? ስረር፣ ሽዑ ዝለል፣ ርገጾም ማለት እዩ። ኣሕዋተይ፣ እምበኣር ከምዚ ካብዚ ነገድ ዛብሎን እንመሃሮ ዝበለጸ ኣብ እግዚኣብሔር ይጽጋዕ፣ ጎድኑ ክሳዕ ሲዶን ይጽጋዕ ኢልዎ ማለት እዩ። ጎንና ናይ እግዚኣብሔር ቃል እዩ። ጎንና እግዚኣብሔር እዩ ኣሕዋተይ። ጸግዕና እግዚኣብሔር እዩ። ብማሕበር ኮነ ብውልቂ ብፋሚሊ ኣሕዋተይ እግዚኣብሔር ጸግዕና እዩ። ኣብ እግዚኣብሔር ምጽጋዕ ይሕሸና። ምስ እግዚኣብሔር ምጥባቕ ይሕሸና። ምስ እግዚኣብሔር ምጉዓዝ ይሕሸና። ሃሌሉያ። ኣብ ዘኍልቍ 3 ካብ 3 ክሳብ 9 ንውሕ ዝበለ እዩ እቲ ሓሳብ። ነገድ ዛብሎን እንተ ደኣ ኣስተውዒልና፣ ልክዕ ኣብቲ ምድረ በዳ ክጓዓዙ ከለዉ እግዚኣብሔር ማለት እዩ እንታይ ኢልዎም? ጉዕዞኹም ምስ ነገድ ይሁዳን ምስ ነገድ ይሳኮርን እዩ። ዋይ ይሁዳ ብመሪሕነት ዝተባረኸ ነገድ እዩ። ይሳኮር ግዚኡ ዘለሊ ነገድ እዩ። ሕጂ ሕሰብዎ፣ ብቕድሚት መራሒ ኣለካ፣ ብድሕሪት ግዚኡ ዝፈልጥ ኣለካ። ስለዚ ኣብ መንጎ ኮንካ ክትጓዓዝ እንታይ ጸገም ኣለዎ? ከመይ ዓይነት ነገድ ከም ዝኾነ መራሒና ክርስቶስ እዩ ኣሕዋተይ። ኣሜን። ግዜና ከነለልየሉ ንኽእል መንፈስ ቅዱስ ተዋሂብና ኣሎ። ኣበየናይ ዘመን ንነብር ከም ዘለና መንፈስ ቅዱስ ብጉት ይዛረብ ኣሎ ይብል ናይ እግዚኣብሔር ቃል። መንፈስ ቅዱስ ምሳና እዩ ዘሎ። መንፈስ ቅዱስ ኣብ ልብና እዩ ዘሎ። ኣብ እግዚኣብሔር ምጽጋዕ ይሕሸና። ኣብቲ ምድረ በዳ እኳ እንተተጓዓዝና እግዚኣብሔር ግን ምሳና ኣሎ። እግዚኣብሔር ዝተመስገነ ይኹን። ከምዚ ናይዚኦም ነገር ብምሉእ ልብና ብዘይጎደሎ፣ ብዘይጎደሎ፣ ብዘይጎደሎ እስከ በሉ ኩላትኩም። ብዘይጎደሎ፣ ብዘይጎደሎ፣ ብዘይተመቕለ ልቢ ናብ እግዚኣብሔር ክንጽጋዕ እዩ እግዚኣብሔር ዝደልየና። ንኩላትና ንነፍሲ ወከፍና ኣብዚ ይዕድመና ኣሎ። እግዚኣብሔር ስቕ ኢሉ ብዘይ ዝኾነ ነገር ኣብዚ እንታይ ይገበረና? ኣይጸዋዓናን። ምናልባት ነዞም ኣሕዋት ናይ 10 ዓመት ኢልና መጺና ንኸውን። ኣምላኽ ግን ንነፍሲ ወከፍና እንታይ ስለ ዘለዎ? ዕላማ ስለ ዘለዎ እዩ ኣብዚ ጸዊዕና ዘሎ እሞ፣ ኩላትና ብምሉእ ልብና ኣብ እግዚኣብሔር ንጸጋዕ። ሃሌሉያ። መዝሙር 36፣ ወኣምላኽ ሳህልኻ ክንደይ ክቡር እዩ። ካብ 7 ክሳብ 9። ደቂ ሰብ ከኣ ኣብ ትሕቲ ጽላል ኣኽናፍካ ይጽግዑ፣ ብስብሒ ቤትካ ይጸልሉ። ካብ ወሓዚ ባህታኻ እውን ተስትዮ። ናይ ህይወት ፈልፋሊ ኣባኻ እዩ እሞ፣ ብብርሃንካ ብርሃን ንርኢ ኣለና። ደቂ ሰብሲ ኣብ ትሕቲ ጽላል ኣኽናፍካ እንታይ ይገብሩ? እንታይ ይገብሩ? ይጽግዑ። ናይ ሰብ ባህታ፣ ናይ ሰብ ሓጎስ ኣብ እግዚኣብሔር ምጽጋዕ እዩ። ናይ ሰብ እንኮ ዕረፍቲ ኣብ እግዚኣብሔር ምጽጋዕ እዩ። ሎሚ ዘይዓረፈት ነፍሲ ኣላትና ኣብ ማእከል፣ ኣብ እግዚኣብሔር ንጸጋዕ። ኣቱም ጾር ዝኸበደኩም ኣነ ከዕርፈኩም ናባይ ንዑ። ካብ ጾርና ከዕርፈና ዝኽእል፣ ካብ ሕማምና ክፍውሰና ዝኽእል ኣሕዋተይ፣ ንዑ ሎም መዓልቲ ኣብ ትሕቲ ጽላል ኣኽናፉ ቀሪብና ዘፈር ልብሱ ንተንኪ። ኣሜን። ብእምነት ዘፈር ልብሱ ንተንኪ። ጎይታ እትንክፈካ ኣለኹ። ጎይታ ኣብ ትሕቲ ጽላል ኣኽናፍካ ቀሪበ እጽግዓካ ኣለኹ። ኣምላኽ ዘሕፍር ጎይታ ኣይኮነን። ሃሌሉያ። ስለዚ ኣብ ትሕቲ ጽላል ኣኽናፉ ምጽጋዕ ካብ መከራ እንታይ ይገብረካ እዩ? የውጻካ እዩ። መዝሙር 57 ናይ ዳዊት ብዙሕ ግዜ ብዛዕባ ምዕቋብ፣ ብዛዕባ ምጽጋዕ ብዙሕ ዘሚሩ ኣሎ። እንታይ ኢሉስ መዝሙር 57:1፣ "ወኣምላኽ መሓረኒ፣ ነፍሰይ ኣባኻ ተዓቂባ ኣላ እሞ መሓረኒ፣ እቲ መዓት ክሳዕ ዝሓልፍ ኣብ ትሕቲ ጽላል ኣኽናፍካ ተጸጊዐ እኔኹ።" መዓት ክሳዕ ዝሓልፍ። ገርም፣ ብዙሕ እዋን መከራ ክመጸና ከሎ ንሕዞን ንጭብጦን እዩ እንታይ ዝገብረና? ዝጠፍኣና። ዳዊት ግን እንታይ ኢሉ? መከራ ክሳዕ ዝሓልፍሲ ኣብ ትሕቲ ጽላል ኣኽናፍካ እንታይ ገይረ ኣለኹ? ተጸጊዐ እኔኹ። ኣብ ትሕቲ ጽላል ኣኽናፉ ክትጽጋዕ ከለኻ መከራ እንታይ ኣይገብረካን እዩ? ኣይቀርበካን እዩ። ሃሌሉያ። That's why ኣብ ኢሳያስ 26 እንታይ ኢልዎ ኢሳያስ ክዛረብ ከሎ፣ "ኣታ ህዝበይ መከራ ክሳዕ ዝሓልፍሲ ናብ ዕርፍኛኻ እቶ።" መከራ ክሳዕ ዝሓልፍ ኣብ ሕልፍኛኻ እቶ። መን ኣሎ ሕጂ ቡምባ ተተኩሱሲ? መን ኣሎ ኣብዚ ሕጂ ተንበርኪኹ ክጽሊ? የለን። ዝገርመኩም ነገር፣ ገለ ነገር ተዘጋጥም፣ ባዕሎም ከማን ናይ መህደሚ፣ ብፍላይ ኣብዚ ኣውሮጳ ናይ መህደሚ መንገዲ በዚ ህደም ኢሎም ስእሊ እንታይ ገይሮምልና ኣለዉ? ገይሮምልና ኣለዉ። እግዚኣብሔር ግን እንታይ ዝብል? ናብ ሕልፍኛኻ እቶ። ቃል እግዚኣብሔር እንታይ ዝብል? ናብ ሕልፍኛኻ እቶ። ኣነ ክገብረካ እየ፣ ጽላልካ እየ። ኣታ ህዝበይ መከራ ክሳዕ ዝሓልፍ ናብ ሕልፍኛኻ እቶ። ብድሕሬኻ ኸዓ ማዕጾኻ ዕጾ። ማዕጾኻ ዓጺኻ ኣብ ትሕቲ ሕልፍኝኡ ክትጽጋዕ እግዚኣብሔር ኩሉ ግዜ ዝደሊ። መከራ ኣሎ። መከራ ዘየለ ኣይኮነን። ይዕበ ይንኣስ መከራ ኣሎ። መከራ ዘይብሉ ክርስትያን እሞ የለን። ኩላትና ነፍሲ ወከፍና እንተ ብዓቢ እንተ ብንእሽተይ፣ እንተ ብቐረባ እንተ ብርሑቕ ማለት እዩ። መከራ ኣለና። ካብ መከራና ከውጻና ዝኽእል ምስጢር ግን ኣብ እግዚኣብሔር እንታይ ምግባር እዩ? ምጽጋዕ እዩ። ወእግዚኣብሔር ልምነካ ኣለኹ። ሎም መዓልቲ በትኖ፣ ኣኼቦ በትኖ። ኣባኻ ተጸጊዐ ኣለኹ። ንዓኻ ሒዘ ኸይድ ኣለኹ። ንዓኻ ሒዘ ወጽእ ኣለኹ። ንዓኻ ሒዘ ጓዓዝ ኣለኹ። ቀቅድመይ ሕለፍ። ብቕድሚትን ብድሕሪትን ከበብካኒ፣ ኢድካ ኣንበርካለይ ተጻሒፉ እዩ። ኢድካ ኣንብረለይ። ቀቅድመይ ውጻእ እንዳበልና ኣብ ኣምላኽ እንዳተወከልና ክንወጽእ እግዚኣብሔር ይደግፈና። ስለዚ እግዚኣብሔር ንዘጸግዕዎ ሰባት ብህይወት ኣንቢሩ ዓስቢ ዝህብ ኣምላኽ እዩ። ዓስቢ ዝህብ ኣምላኽ እዩ። ሃሌሉያ። ሩት 2:12 እንታይ ይብል? ኩላትና ንፈልጦ ኢና እቲ ጥቕሲ። That's why ቁሩብ ጉያ ጉያ እብል ኣለኹ። እግዚኣብሔር ከም ግብርኺ ይፍድየኺ፣ ዓስብኺ ኸኣ ካብቲ ኣብ ትሕቲ ኣኽናፉ ክትጽግዕዮ ኢልኪ መጺኺ ዘለኺ እግዚኣብሔር ኣምላኽ እስራኤል ምሉእ ይኹን። ካብታ ክትጽግዕያ ኢልኪ መጺኺ ዘለኺ ናእሚ፣ ናታ ግራት ውረሲ፣ ናታ ዝነበረ ንብረት ኩሉ ንዓኺ ይኹን ኣይበላ። መን? ካብቲ ክትጽግዕዮ ኢልኪ መጺኺ ዘለኺ። ቦኣዝ ሩትን ናእምን ክዘራረባ ከለዋ ኣብ መንገዲ ነይሩ ድዩ ምስአን? ኣይነበረን። ሩትን ዖርጳን ምስ ናእሚ ክዘራረባ ከለዋ ደድሕሪኺ ደኣ ንኸይድ። ኖ፣ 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 ኖ። መቸም ትዝሳ ዝበለትን ቃል ኩላትና ንፈልጦ ኢና። ተስፋ ዘቑርጽ ቃል እዩ። ሕጂ ዶ ቆልዑ ክወልድ ኮይነ? ሕጂ ዶ ሰብኣይ ተኣትየ? በቃ ንዓኽን ዝኾኑ ሰብኡት ክፍጠሩ ኮይኖም? ኖ፣ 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 ኖ። ቤት ኣቦኽን ኪዳ ምስ በለታ፣ ዖርጳ ስዒማታ፣ ቻው። ንሩት ከ እንታይ ኢላታ? ሰበይቲ ሓሙትኪ እንሃ ከይዳ። ኪዲ ደድሕሪኣ። ኣምላኪ ኣምላኸይ፣ ህዝብኺ ህዝበይ፣ ኣብ እትሞትሉ ቅበር። ዋላ ዝገርም። ኣምላክ ኣምላኸይ፣ ህዝብኺ ህዝበይ። ራካሺ ዲባባ። ውሳነ እዩ ኣሕዋት። ኣብ እግዚኣብሔር ምጽጋዕ ውሳነ እዩ። ውሳነ እዩ። ደሲዥን፣ ናይ ህይወት ደሲዥን። ስለዚ ቦኣዝ እንታይ ኢልዋ? እቲ ዓስብኺ ካብቲ ኣብ ትሕቲ ኣኽናፍ ክትጽግዕዮ ኢልኪ መጺእኺ ዘለኺ እግዚኣብሔር ኣምላኽ እስራኤል ሙሉእ ይኹን። ርኢኹም? ኣምላኽ እንተ ደኣ ተጸጊዕካዮ ሙሉእ ዓስቢ ዝህበካ። ኣሜን። ኣሕዋተይ ይነግረኩም ኣለኹ። ኣምላኽ ሙሉእ ዓስቢ እዩ ዝህብ። ኣረጋጊጸ ነግረኩም ኣለኹ። ምስክር እየ ኣነ። ምስክር ስለ ዝኾንኩ፣ ናይ ጎይታ ምስክር ስለ ዝኾንኩ፣ ናይ ጎይታ ምስክር ኮይነ ኣብዚ ጠጠው ኢለ ስለ ዘለኹ፣ ከም ማሕበር ዓስብኹም ሙሉእ ክኸውን እዩ። ብውልቂ ዓስብኹም ሙሉእ ክኸውን እዩ። ብፋሚሊ ዓስብኹም ሙሉእ ክኸውን እዩ። ኣሜን። ክትጽግዕዎ፣ ተጸጊዕኹሞ ዘለኹም ኣምላኽ ዘሕፍር ኣይኮነን። ኣሜን። ኣሜን። ሎሚ ንፋስ የለን፣ ደበና የለን፣ ዝረአ የለን። ሩት እኮ ካብ ናእሚ ክትወጽእ ከላ እንታይ ክትገብር እያ ወጺኣ? ክትቅርብ ምሽ ሓቀይ? ዘይግራታ፣ ዘይግራታ፣ ዘይናታ ብገርሃ እዩ ዝብለና እቲ ቃል። ብናይ እግዚኣብሔር ሓሳብ እዩ ኣብቲ ኦሪጂናል ጽሑፍ። ናይ እግዚኣብሔር ሓሳብ ግን መንፈስ ቅዱስ ናብ ግራት ቦኣዝ መሪሕዋ። ኣሜን። ሎማዓንቲ ዝቐረምካዮ ጽባሕ ግራትካ ክኸውን እዩ። ኣሜን። ሎማዓንቲ ሓንቲ እኽሊ ኢልካ ዝጀመርካ፣ ሎማዓንቲ ገለ ነገር ዘልዓልካ፣ ጽባሕ እግዚኣብሔር ዓስብኻ ክህበካ እዩ። ኣሜን። ኣብዚ ቦታ እዚ ሓንቲ ማንካ ዶ ተልዕል ኣለኻ? ኣብዚ ቦታ እዚ ሓንቲ መርፍእ ዶ ተልዕል ኣለኻ? ኣምላኽ ዓስቢ ዝህብ ጎይታ እዩ። ኣሜን። እቲ ንቅዱሳን ዘገልገልኩሞ እተገልግልዎም ዘለኹምን ዝርስዕ ገፋዒ ኣምላኽ ኣይኮነን። ኣሜን። እዚ ኣምላኽ እዚ ገፋዒ ኣምላኽ ኣይኮነን። እሙን ኣምላኽ እዩ። ዓስብኹም ክበኩም እዩ። ሓንቲ ወይ ክልተ ጥቕስታት ንክልተ ሰብሲ ሓንቲ ዓይነት ክልተ ጥቕሲ በጺሐኖም። ሓቀይ? ኣኽሊል ክትቅበል ኢኻ። ኣኽሊል ኣሎ፣ ኣሕዋተይ። ቀልዲ ከይመስለካ፣ ጽባሕ ንግሆ ኣኽሊል ኣሎ። ገሊኣ 10 ኣኽሊል እንዳተጻዕነት ከላ፣ ሃህ እናትና ክንጥምት፣ ናይ ነፍሲ ወከፍ ዝተዳለወ ኣኽሊል ኣሎ። እቲ ምስጢር ግን እንታይ እዩ? ኣብ እግዚኣብሔር ምጽጋዕ። ኣታ እሙን ባርያ፣ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ። ሩት ብሓንቲ ቀሪማ እያ ጀሚራ። ብሓንቲ እኽሊ እያ ጀሚራ። ኣሕዋተይ፣ ሎሚ መዓልቲ እንዳቐረምኩሞ ኪዱ እስከ። ናተይ ነገር፣ ሕማመይ ንዓኻ እህበካ ኣለኹ። ነገረይ ንዓኻ እህበካ ኣለኹ። ኣገልግሎተይ ንዓኻ እህበካ ኣለኹ። በብሓደ እንዳልዓልኩሞ ኪዱ። መዓልትኻ ስቕ ኢልካ ኣይትቀበል ኣታ ሰብ። ንግሆ ክትስቕ ከለኻ እንዳበልካ ኣይትተስእ። ኣነ ብሩኽ እየ። ጸግዐይ ሓያል እዩ፣ ዋልታይ ብርቱዕ እዩ እንዳበልካ ተስእ። ክንደይና ከይደቀስኩ ሓዲረ፣ ድቃስ ሓጺራትኒ፣ ለይቲ ሓጺራትኒ፣ ገለ ኮይነ፣ ሰዓት ኣኺልኒ። ኣንታ እሱ ይኮነ ናተይ ናትኩም፣ ኣሕዋተይ። ኣነ ኣብ መኪና ክኸይድ ከለኹ ከም ጽሉል እንዳተዛረብኩ እየ ዝኸይድ። ኣነ ብርቱዕ እየ፣ ኣነ ሓያል እየ፣ ሎሚ ንጸላእተይ ክስዕሮም እየ፣ ኣብ ቅድመይ ዝቐውም የለን። ኢየሱስ ምሳይ ኢኻ፣ ኣብ ነገራት ጎይታ ኢኻ። ኩነታት ካልእ ክዛረብ ይኽእል እዩ። ኣብ ቅድሜኻ ዘሎ ኩነታት ካልእ ክኸውን ይኽእል እዩ። ሎማዓንቲ ዝቐረምካዮ ቃሬን ግን ጽባሕ ንግሆ ግራትካ ክኸውን እዩ። ጽባሕ ንግሆ ኣብ ኢድካ ክኣቱ እዩ። ጽባሕ ንግሆ ናትካ ክኸውን እዩ። ሩት እቲ ግራት እቲስ ክትወርሶ ሓሲባቶ ትፈልጥ ነይራ ትኸውን ትኽእል። ብልማኖ እያ እኳ ኣትያቶ። ብልማኖ እያ እኳ በጃኻ ከም ሓንቲ ካብተን ግዝእትኻ ክኸውን፣ በጃኻ ምዘን ማለት እዩ። ምዘን ኣግራትካ። ቦኣዝ መጺኡሲ እንታይ ኢልዋ? ቀረብ እንዶ ጥለቕ ምስ በላስ ዘይተጸበየቶ ነገር ስለ ዝኾና፣ ከመይ ገይረ ግዝእትኻ ኣብ ቅድሜኻ ሞገስ ረኺበ? ኣጸናኒዕካኒ እኒኻ፣ ኣጸናኒዕኒ እዩ። ምጽንናዕ ሒዛ ኣትያ። ኣሕዋተይ፣ ምጽንናዕ ሒዝኩም ክትኣትዉ ኢኹም ሎማዓንቲ ንቤትኩም። ምጽንናዕ ሒዝኩም ክትከዱ ኢኹም ሎማዓንቲ። ኣምላኽ ምሳኹም እዩ። ኣምላኽ ጸግዕኹም እዩ። ኣምላኽ ዋልታኹም እዩ። ጸግዕኹም ጥራሕ ፍለጡ። ንመን ምስ ኣሕፈርካ እሞ ክሓፍር ንዘፍቅሮ ጻድቕ ተሓዲጉ ዘርኡ ክልምን የለን ኣይተራእየን። ኣይትሕፍርን ኢኻ፣ ኣይትሕፍርን፣ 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 ኣይክትሓፍርን ኢኻ። ኣይክትሓፍርን ኢኺ። ኣሕዋተይ፣ ኣይክትሓፍሩን ኢኹም። ዝተጸጋዕኩሞ ኣምላኽ ሕጂ እውን ጸግዒ ክኾነኩም እዩ። ዓስብኹም ካብኡ ምሉእ ክኸውን እዩ። ኣይክትሓፍሩን ኢኹም። ኣይክትሓፍሩን ኢኹም። ኣዒንትኹም ካብ ሰባት ኣልዕሉ። ኣዒንትኹም ካብ ኩነታት ኣልዕሉ። ኣዒንትኹም ካብ ነገራት ኣልዕሉ። እቲ ዝተጸጋዕኩሞ ኣምላኽ ዘሕፍር ኣምላኽ ኣይኮነን። ሩት ስቕ ኢላ ኣብቲ ግራት ዝበጽሐት ትመስለኩም? ብፍላይ ኣብቲ ፊልም ክሰርሕዎ ከሎ ብጣዕሚ እዩ ዝገርመካ። ብዙሕ ቻለንጅ እያ ሓሊፋ። ኣህዛብ እያ ኣሕዋተይ። ዘርኢ እስራኤል ምስ ኣህዛብ ክሕወስ ማለት ኣብ ሕጊ ተጻሒፉ ኣሎ። ሞኣባውን ዓሞናውን ክሳዕ ዓስራይ ወለዶ ናብ ቤት እግዚኣብሔር ኣይእቶ ዝብል ነሄምያ ረኺቡ። ድሕሪያ እኮ ክንደይ ወለዶታት። ኣምላኽ ግን ብመለኮታዊ ኣሰራርዑ ኣብቲ ወለዶ ናይ ክርስቶስ የእትይዋ። እሞ ንስኻ ኸ ደኣ ናይ ክርስቶስ ዘርኢ ዘለካ ሰብ፣ ናይ ክርስቶስ ዘርኢ ዘለኪ ሓፍቲ፣ ሓወ፣ ኣሕዋተይ፣ ኣይግባኣካን? ክትወርስ ኣይግባኣካን? ክትወርስ ኣይግባኣካን? ወራሲ ኢኻ። ንኣምላኽ ወረሱ። ንክርስቶስ ከኣ ወርሱ። ስለዚ ዓስበይ ምሉእ እዩ፣ ዓስብኹም ምሉእ እዩ፣ ዓስብና ምሉእ እዩ ኣሕዋተይ። ዝተጸጋዕናዮ ኣምላኽ ዘሕፍር ጎይታ ኣይኮነን። ሃሌሉያ። ካልኣይ ዜና 14:11፣ ኣሳ ድማ ናብ እግዚኣብሔር ኣምላኹ ከምዚ ኢሉ ተማህለለ፣ ጎይታየ፣ ኣብ መንጎ እቲ ብዙሕ ዘለዎን እቲ ሒደት ዘለዎን፣ ኣብ መንጎ እቲ ሓይሊ ዘይብሉን፣ ኣብ መንጎ እቲ ብዙሕ ዘለዎን ኣብ መንጎ እቲ ሓይሊ ዘይብሉን ክረድእ ዝኽእል ብዘይ ንስኻ የልቦን። ናባኻ ተጸጋዕና፣ ብስምካ ኢና ነዚ ጭፍራ እዚ ክንገጥመሉ ዝመጻና እሞ፣ ወእግዚኣብሔር ንስኻ ኢኻ ኣምላኽና እሞ፣ ሰብ ክሕይለካ ኣይትሕደግ። ርኢኹም? ኣብ መንጎ እቲ ብዙሕ ዘለዎን ኣብ መንጎ እቲ ሓይሊ ዘይብሉን። ብዙሕ እዋን ብዝሒ፣ ብፍላይ ኣብዚኣ ኮይነ ክዛረባ ይቕሬታ፣ ንሓበሻ ብዝሒ ብጣዕሚ ኢምፕረስ ዝገብረና፣ ብጣዕሚ ዘገድሰና። I don't care ነግረኩም ኣለኹ። ሓደ ጢሞቴዎስ ይኣኽለኒ ንዓይ። ኣሜን። ሓደ ጢሞቴዎስ እኹል እዩ። ሓደ ጢሞቴዎስ እኹል እዩ። ኣምላኽ እንተ ደኣ ሃልዩ ማለት እዩ። ኣምላኽ ምሳኻ እንተ ደኣ ሃልዩ ኣይክትሓፍርን ኢኻ። ማርቲን፣ ኩሉ ዓለም እምበር ትቃወመካ ኣላ ኢሎሞ። ዋ! ኣምላኽን ሰበይተይን ከምስ መን እዮም? ኣምላኽን ሰበይትኻን ደኣ ምሳኻ፣ ኣነ ኸኣ ኣንጻር ኩሉ ዓለም ገጥም ኣለኹ። ኣሜን። ኣንጻር ኩሉ ዓለም እንታይ ይገብር ኣለኹ ኢሉ? ናተይ ናትኩም፣ ኣነ ንስኻትኩም እዚ ወንጌል እዚ ምረኸብናዮ ነርና። 1500 ዓመት ተዓጽዩ ዝነበረ ወንጌል ማርቲን ሉተር እዩ ናብ ብርሃን ኣውፂኡ። ኣሳ ኸ እንታይ ይብል ኣሎ? ኣባኻ ተጸጊዕና ኣለና። ነዚ ጭፍራ እዚ ብኣኻ ኢና እንታይ ንገብሮ? ስሕሮ። እዚ ኣምላኽን ሰበይትኻን ምሳኻ እንድሕር ኮይኖም መን ክቃወመካ ይኽእል? ኣብ ቤትካ ዕሩፍ፣ መለኮታዊ ነገር ዕሩፍ። ከም ዛብሎን መጸግዒ ዘለካ፣ ብምውጻእካ ባህ ይብለካ፣ ኣብ ድንኳናትካ እንተ ኣተኻ ባህ ይብለካ። ኣሕዋተይ፣ እዚ ኣብ እግዚኣብሔር ንጽጋዕ፣ ኣብ እግዚኣብሔር ንጽጋዕ ኣሕዋተይ። ብዝሒ ኢምፕረስ ኣይግበረና። ብዝሒ ሰብ ዘይኮነ ኳሊቲ፣ ኳሊቲ፣ ኳሊቲ ዝኾነ ህዝቢ እዩ ዘድልየና። ኣሕዋተይ፣ ከም ቤተ ክርስቲያን ኣብ ኳሊቲ፣ ኳሊቲ ክንሰርሕ፣ ኳሊቲ ክንፈጥር። ሽዑ ነቢይ መጺዎ ማለት እዩ፣ ምዕራፍ 15 ዖዴድ ዝበሃል ንኣሳ ክዛረቦ ከሎ እግዚኣብሔር ምሳኹም ኢሉ ብዙሕ ነገር ተዛሪቡ። ርኢኹሞ ኣለኹም ኢሎም በቃ ዘርዚሩሎም ከኣ እቲ ነቢይ ኩሉ ነገር ዘርዚሩሎም፣ ከመይ ጌርኩም ከም ዝሰዓርኩም፣ ከመይ ጌርኩም ከም ዝወጻእኩም፣ በቃ ነቲ ብዙሕ ጭፍራ ኣብ ኢድኩም ከም ዝሃበኩም፣ እንታይ ትገብሩ ኢኹም ትፈልጡ ኢኹም ምስ በሎም ኣብ ፍቕዲ 7 እንታይ ኢሉ? ንስኻትኩም ግና እቲ ዕዮኹም ዓስቡ ክረክብ እዩ እሞ ጽንዑ፣ ኣእዳውኩም እውን ዘርጋሕጋሕ ክብላ ኣይትሕደጉ። ዕዮኹም እንታይ ክረክብ እዩ? ዓስቢ ስለዚ ኣእዳውኩም ዘርጋሕጋሕ ክብላ ኣይትሕደጉ። ዘርጋሕጋሕ ኣይትበሉ። እግዚኣብሔር ኣእዳውኩም የጽንዕ። እግዚኣብሔር ሓይልኹም የጽንዕ። እግዚኣብሔር ሞገስኩም ይኹን። ኣብ ቅድሚ ብዙሓት ሞገስ ርኸቡ። ኣኽራንኩም ይጠጥዕ። ኣኽራንኩም ደው ይበል። ኣኽራንኩም ይጽናዕ። በኢየሱስ ክርስቶስ ምጽናዕ ይኹነልኩም። ሃሌሉያ፣ ኣሜን። ኣብ እግዚኣብሔር ተስፋ ምግባር ሰናይ እዩ። ቁም ነገር ናይ ኮንቱነት ኮንቱ እዩ። እግዚኣብሔር ግና ፍቕረዮ፣ እግዚኣብሔር ግና መጸናንዐዮ። ኣብ እግዚኣብሔር ተስፋ ምግባር ሰናይ እዩ ኣሕዋተይ። ኣብ እግዚኣብሔር ተስፋ ምግባር ጽቡቕ እዩ። ኣብ እግዚኣብሔር ተስፋ ምግባር። ሃሌሉያ። ኣብ እግዚኣብሔር ተስፋ ምግባር ሰናይ እዩ። ቁም ነገር ናይ ኮንቱነት ኮንቱ እዩ። እግዚኣብሔር ግና ፍቕረዮ፣ እግዚኣብሔር ግና መጸናንዐዮ። ራሻ ካቱላ ባጋሺ ዲባባ። እስከ ኩላትና ሕጂ ተሲእና ከነምልኾ ኢና ንእግዚኣብሔር። የሱስ ክርስቶስ ጎይታ እዩ። ሃሌሉያ።